በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ምዕዶ ንመንእሰያት መጽሐፍ ምሳሌ ምዕራፍ 3 ወደየ ንትምህርተይ ኣይትረሳዕዮ ንትእዛዛተይ እውን ዘክሮ እዚ ነዊሕ ዕድመ ክህበካ እዩ በረኸት ከዓ ከብዝሓልካ እዩ። ሕያውነትን ሓቅን ካባኻ ኣይፈለያ ኣብ ክሳድካ እሰረን ኣብ ጽላት ልቦናኻ ጽሓፈን። ሽዑ ኣብ ቅድሚ ኣምላኽን ሰብን ሞጎስ ጽቡቕ ስምን ክትረክብ ኢኻ። ሙሉእ ልቦናኻ ብእግዚአብሔር ተኣምን፣ ኣብ ልቦናኻ ኣይትጸጋዕ። ኣብ ኩሉ ተግባርካ ንእግዚአብሔር ሕሰብ፣ ንሱ ኸዓ ነታ ቅንዕቲ መገዲ ከርየካ እዩ። እፈልጥ እየ ኢልካ ኣይትጀሃር፣ ንእግዚአብሔር ፍራ፣ ካብ ክፉእ ከዓ ርሓቕ። እዚ ንስጋኻ ፈውሲ ንዕጽምትኻ እውን ናንጉዕ ክኾነካ እዩ። ካብ ጥሪትካ ካብ ኩሉ በኹሪ ፍርያትካን ንእግዚአብሔር መባእ ቕርበሉ። ሽዑ ቆፎታትካ እኽሊ ክመል እዩ፣ መጽሙቕካ ኸዓ ብጕልዒ ወይኒ ቅፅፅ ክብል እዩ። ወደየ ከምቲ ኣቦ ንዘፍቅሮ ውሉድ ዝቖጽዖ ከምኡኻ እግዚኣብሔር ንዘፍቅሮ ይቖጽዖ እሞ እንተቐጽዓካ ኣይተማር። ተግሳጽ እግዚኣብሔር ከዓ ኣይትንዓቕ። እቲ ጥበብ ዝረክብ ኣእምሮውን ዘጥሪ ሰብ ብሩኽ እዩ። ካብቲ ብሩር ዘጥሪ ጥበብ ዘጥሪ ይበልጽ። እቲ ብኣኣ ዝርከብ ረብሓ ከዓ ካብቲ ጽሩይ ወርቂ ዝረከብ ይበልጽ። ጥበብ ካብ ክቡር ዕንቊ ትኸብር፣ ኩሉ እቲ ሃር እትብሎ ነገራት ከዓ ኣይመዓረረያን እዩ። ጥበብ ብሓደ ወገን ነዊሕ ዕድመ፣ ብሓደ ወገን ድማ ሃብትን ክብረትን ትህብ። ጥበብ ሕጉስ ሕይወት ትህበካ፣ ብሰላም ከምትነብር ከዓ ትገብረካ። እቶም ጥበብ ዘለዎም ብሩኻት እዮም፣ ንሳ ከዓ ሕይወት ትህቦ። እግዚኣብሔር ንምድሪ ብጥበብ ፈጠራ፣ ንሰማያት ከዓ ብፍልጠት ጸዓጽዓ። ፍልጠቱ ንፈለጋት ከም ዝውሕዙ እንደበናታትን ዝናብ ከም ዘዝንቡ ገበሮ። ወደየ ንጥበብን ፍልጠትን ተጠንቅቕካ ሓዘን፣ ነዚአን ካባኻ ኣይትፍለየን። ንሳተን ሕይወት ክህባኻ እየን፣ ንኽሳድካ ከዓ ስልማት ክኾናኻ እየን። ሽዑ ሃዲእኻ መገድኻ ክትኸይድ ኢኻ፣ እግርኻ እውን ኣይክትንቀፍን ኢኻ። ኣብ ድቃስካ ኣይትበራበርን ኢኻ፣ ድቃስካ እውን ጥዑም ክኸውን እዩ። በቲ ሃንደበት ዝመጽእ መቕጻዕቲ ኣይክትስንብድን ኢኻ፣ በቲ ንሓጥእ ዝመጽእ ጥፍኣት ኣይክትሽብርን ኢኻ። እግዚኣብሔር ክሕልወካ እዩ፣ እግዚኣብሔር ክሕልወካ እዩ። ምፍንጠርያ ክትተሓዝ ከዓ ኣይክሓድገካን እዩ። ዝከኣለካ እንተኾይኑሲ ነቲ ዝግብኦ ሰብ ሰናይ ግበረሉ። ዝውሃብ ከለካ ንብጻይካ ኪተመለስ፣ ጽባሕ ክህበካ እየ ኣይትበሎ። ብጻይካ ኣሚኑ ምሳኻ ክነብር ከሎ ኣይትተንኵለሉ። ምስ ዘይበደለካ ሰብ ብኸምኡ ኣይትበኣስ። ብገፋዒ ሰብ ኣይትቕናዕ፣ ከምቲ ንሱ ዝገብሮ ኣይትግበር። እግዚኣብሔር ነቲ ቄናን ፍንፉንን ይፍንፍኖ፣ ነቶም ቁንዓት ግና ምስጢሩ ኣይሓብኣሎምን እዩ። እግዚኣብሔር ንቤት ክፉኣት ሰባት ይረግማ፣ ንቤት ጻድቃን ግና ይባርኻ እዩ። ንሱ ንመላገዝቲ ይንዕቖም፣ ንትሑታት ግና ጸጋ ይህቦም። ጥበብ ዘለዎ ክብሪ ክቕበሉ እዮም፣ እቶም ጥበብ ዘለዎም ክብሪ ክቕበሉ እዮም። ዓያሽ ግና ክዋረዱ እዮም።
ወደየ ንትምህርተይ ኣይትረሳዓዮ ንትእዛዛትይ እውን ዘክሮ እዚ ነዊሕ ዕድመ ክህበካ እዩ በረኸት ከዓ ከብዝሓልካ እዩ። ወስብሃት ለእግዚአብሔር ወንወላዲቱ ድንግል ወንመስቀሉ ክቡር አሜን።